ኣርእስተ ዜና። ፕሬዚደንት ታዬ ኣጽቀሥላሴ ምስ ኣቦ መንበር ኮሚሽን ሕብረት ኣፍሪቃ ማሕሙድ ዓሊ ዩሱፍ ተዛትዮም። ቤት ምኽሪ ብሄራዊ ድሕንነት 1 ሚያዝያ 2017 ዓመተ ምህረት ብዝገበሮ ኣኼባ ሃገራዊ፣ ዞባውን ዓለም ለኻውን ኩነታት ገምጊሙ። ብፍልጠትን ብቑዓት ዝኾኑ ኣመራርሓን ሰብ ሞያን ንምፍራይ ዝበረታታዕ ይስራሕ ኣሎ ክብሉ ዶክተር ቢቂላ ኩሪሳ ገሊጾም። ዕለተ ረቡዕ 1 ሚያዝያ 2017 ዓመተ ምህረት ምሸት ሰዓት 1 ኣኺሉ ናባኹም ዝተዳለወ ማኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ከመይ ትውዕሉ፣ ከመይ ተምስዩ ክቡራት ተመልከትቲ? ምስ ዜናታት ጌታቸው ኣሎ ምሳኹም ክጸንሕ እየ። ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ፕሬዚደንት ታዬ ኣጽቀሥላሴ ምስ ኣቦ መንበር ኮሚሽን ሕብረት ኣፍሪቃ ማሕሙድ ዓሊ የሱፍ ተዛትዮም። ኣብ ዘተኦም ኣብቲ ዞባ ዘላቒ ሰላምን ጸጥታን ምዕሳል ኣብ ዝከኣለሎም ጉዳያት ብትኹረት ተመያይጦም። ብፍላይ ሕብረት ኣፍሪቃ ኣብ ሱዳን፣ ደቡብ ሱዳንን ዴሞክራቲክ ሪፐብሊክ ኮንጎን ዘለዉ ጎንፅታት ብሰላማዊ መገዲ ንክፍትሑ እናገበሮ ዝርከብ ናይ ምሽምጋል ጻዕሪ ኣብቲ እዋን ዘተ ተላዒሉ። ካብዚ ሓሊፉ እውን ክልቲኦም ወገናት ኣብ ሕብረት ኣፍሪቃ እናተወገኑ ዝርከቡ ትካላዊ መመሓየሺ ስራሕቲ ዘድሃበ ልዝብ ምግባሮም ሓበሬታ እቲ ሕብረት ኣመላኺቱ። ፕሬዚደንት ታዬ ማሕሙድ ዓሊ ዩሱፍ ኣብቲ ዞባ ዘላቒ ሰላም ንምዕሳል እናርኣይዎ ዝርከቡ ቆራጽ ኣመራርሓን በዓል ብዙሕ ወገን ምትሕብባርን ኣመስጊኖም። ማሕሙድ ዓሊ ዮሱፍ ብግደኦም ኢትዮጵያ ወሳኒ ኣብ ዝበሃሉ ጉዳያት እናገበረቶ ንእትርከብ ኣስተዋጽኦ ናእድኦም ገሊጾም። ካብ ቤት ምኽሪ ብሄራዊ ድሕንነት ዝተዋሃበ መግለጺ። ቤት ምኽሪ ብሄራዊ ድሕንነት 1 ሚያዝያ 2017 ዓመተ ምህረት ብዝገበሮ ኣኼባ ሃገራዊ፣ ዞባውን ዓለም ለኻውን ኩነታት ገምጊሙ መግለጺ ኣውጺኡ። ሙሉእ ትሕዝቶ እቲ መግለጺ ከም ዝስዕብ ቀሪቡ ኣሎ። ኢትዮጵያ ንዘበናት ፖለቲካዊ፣ ኢኮኖሚያዊ፣ ማሕበራውን ዲፕሎማስያውን ስብራታት ገጢሞምዋ ነይሮም። እዞም ስብራታት ብምጽጋን ናብ ምዕባለ እትገብሮ ጉዕዞ እናቀላጠፈት ትርከብ። ክሳብ ሕዚ ዝጀመረቶም ሪፎርምታት እናሰመሩ፣ ዝወጠነቶም ኢኒሼቲቫት ፍረ እናፍረዩ፣ ኣብ ዓለም ለኸ መድረኻት ዘለዋ ተሰማዕነት እናወሰኸ፣ ብሄራዊ ረብሓታት ንምኽባር ትገብሮ ጻዕሪ ውጽኢት እናመዝገበ ምዃኑ ነዚ ምስክር እዩ። ምስ ዓለም ለኸ ትካላት ፋይናንስን መሓዙትን ብዝተገበሩ ልዝባት እናተረኸቡ ዝርከቡ ሓገዛት ፋይናንስን ኢኮኖሚን፣ ፖለቲካዊ፣ ኢኮኖሚያውን ማሕበራውን ሪፎርምታት ኣብ ምዕዋት ዘለዎም ኣበርክቶ ልዑል እዩ። ኣብ መዳይ ልምዓትን ፖለቲካ እናመጹ ዝርከቡ እወንታዊ ለውጥታት ሃገራዊ ሰላም ንክጸንዕ ኣስተዋጽኦ የበርክቱ። ሃገራዊ ኩነታት ሰላም ካብ እዋን ናብ እዋን እናተመሓየሸ መጺኡ ኣሎ። እዚ ድማ ገምጋም እቲ ቤት ምኽሪ ኣመልኪቱ እዩ። ካብ ኢኮኖሚያዊ ፖለቲካዊ ለውጢ ብተወሳኺ እቲ ኩነታት ሰላም ንክመሓየሽ ዝገበሩ ምኽንያታት እዮም እውን ኣለዉ። ህዝቢ ሕማቕ ምስሊ ንጎንፂን ኲናትን ብምርኣይ ምስ ጸሞቕቲ ጎንፂ ንዘይምትሕብባር ዘርኣዮ ቆራጽነት እቲ ፈላማይ እዩ። መንግስቲ ንሰላማዊ መፍትሒ ዘለዎ ጽኑዕ ቅዋምን ዝገበሮ ምንቅስቓስን ብካልኣይ ደረጃ ዝጽራሕ እዩ። ዋላ እኳ ብእኩይ ዕላማ ሓደ ሓደ ወገናት ዝተበገሰ ህዝቢ ትግራይ ዝደልዮ ዝኣክል ሰላም እንተዘይረኸበ፣ ኣብ ትግራይ ዝነበረ ኲናት ብሰላም ንክፍታሕ መንግስቲ ብዝገበሮ ዘይተሓለለ ጻዕሪ ህዝቢ እፎይታ ንክረክብ ኣኽኢልዎ እዩ። እቲ ስምምዕነት ሰላም መሰረታዊ ኣገልግሎት ንክጅመሩ፣ ማሕበራውን ኢኮኖሚያውን ስራሕቲ ንክውገኑ፣ መሰረተ ልምዓታት ንክጽገኑ ገይሩ እዩ። ኣብ ክልላት ኣምሓራን ኦሮምያን እውን መንግስቲ ሕጊ ኣብ ምኽባርን መገድታት ሰላም ኣብ ምብርትታዕን ብዘካየዶ ተግባር ብዙሓት ውጽኢታት ተመዝጊቦም እዮም። ዕጡቓት መገዲ ሰላም ብምምራጽ ብሰላም ኣትዮም እዮም። ህዝቢ በዓል ቤት ሰላም ብምዃን በብኸባቢኡ ምኽባር ጀሚሩ እዩ። ክልላዊ ውዳበታት ጸጥታ ተጠናኺሮም ምንቅስቓሳት ኢኮኖሚ ብዝተሃቀነሎም መገዲ ምክያድ ጀሚሮም እዮም። ናይ ሸቐጣትን ዝውውር ሰባትን ኣብ ዝሐሸ ደረጃ በጺሑ ኣሎ። ኣብ ካልኦት ከባብታት ሃገርና እውን ኩነታት ሰላም ጸጥታን ብዝበለጸ እናጸንዐ ከም ዝርከብ እቲ ቤት ምኽሪ ድሕንነት ብዕምቆት ገምጊሙ። ከምዚ ኢሉ እናሃለወ ዞባ ቀርኒ ኣፍሪቃ ካብ ዘለዎ ነባራዊ ኩነታት ዓለም እናኸደቶ ምስ ትርከብ መገዲ ፖለቲካን ኢኮኖሚን ከምኡ እውን ሃገርና ብመንጽር ክነብጽሖ እንደልዮ ብርኪ ዕቤት ትኹረት ዝጠልቡ ጉዳያት ከም ዘለዉ እቲ ቤት ምኽሪ ተመልኪቱ። እቲ ቤት ምኽሪ ካብዞም ሃገራዊ ኩነታት ጸጥታ ብተወሳኺ ዓለም ለኻውን ዞባውን ኩነታት እውን ብዕምቆት ተራእዩ እዩ። ኩነታት ኢኮኖሚ ዓለም እና እናጋጠሙ ዝርከቡ ወጥርታት፣ ራዕዳዊ ምንቅስቓሳት፣ እናጋጠሙ ዝርከቡ ዓለም ለኻዊ መስመራት ንግዲ፣ እናፈረሱን እናተዳኸመን ዝርከባ ሃገራት፣ እናበዝሑ ዝርከቡ መጥቃዕትታት ሳይበር፣ እናተገማምዑ ዝርከቡ ነባር ዓለም ለኻዊ ምትሕብባራት፣ እናተፈጠሩ ዝርከቡ ሓደሽቲ ዓለም ለኻዊ ጥምረታት ኣብ ልዕሊ ሃገርና ከሕድርዎ ዝኽእሉ ፅዕንቶ ብዝርዝር ምይይጥ ተገይርዎ እዩ ክብል እቲ ቤት ምኽሪ ኣብ ዘውፅኦ መግለፂ ኣፍሊጡ ኣሎ። ብፍልጠት ብቑዓት ዝኾኑ ኣመራርሓን ሰብ ሞያን ንምፍራይ ዝበረታታዕ ስራሕ ይስራሕ ኣሎ ክብሉ ዶክተር ቢቄላ ሁሪሳ ገሊፆም። ኩለመዳያዊ ምዕባለ ንምርግጋፅ ብፍልጠትን ክእለትን ብቑዓት ኣመራርሓታትን ሰብ ሞያን ንምፍራይ ዝተባብዑ ስራሕቲ እናተወገኑ ኣለዉ ክብሉ ሓላፊ ዘፈር ህዝባውን ዓለም ለኸን ርክብ ፓርቲ ብልፅግና ዶክተር ቢቄላ ሁሪሳ ገሊፆም። ብዘፈር ህዝባውን ዓለም ለኸን ርክብ ፓርቲ ብልፅግና ድሕረ ሓቂ ዘመን ብሓቂን ፍልጠትን ብዝብል መሪሕ ሓሳብ ዝተሰናደአ ስልጠና ንኣመራርሓ ኮሙኒኬሽንን ርክብ ህዝብን ሎም መዓልቲ ምሃብ ተጀሚሩ። ዶክተር ቢቂላ ሁሪሳ ኣብ መጀመሪ እቲ ስልጠና ከም ዝበልዎ፣ ጉዕዞ ለውጢ ሃገርና ንምጥንኻርን ኩነታት ናብራ ህዝብና ንምምሕያሽን ግዜኡ ዝጠልቦ ፍልጠትን ክእለትን ብምሓዝ ናይ ሓሶት ሓበሬታታት ምምካትን ሓቀኛ ሓበሬታ ተበፃሒ ምግባርን ይግባእ ኢሎም። ኢትዮጵያ ኣብ ፎረም ዘላቒ ሰላም ኣፍሪቃ ትሳተፍ ኣላ። ብማዕርግ ሚኒስትር ኣማኻሪ ጉዳያት ባህልን ስፖርትን ቀዳማይ ሚኒስትር ኣይተ ቀጀላ መርዳሳ ዝተመርሐ ጉጅለ ልኡኽ ኢትዮጵያ ኣብ ዩጋንዳ እናተሳለጠ ኣብ ዘሎ መበል 11 ፎረም ክልላዊ ዘላቒ ሰላም ዘላቒ ልምዓት ኣፍሪቃ ይሳተፍ ኣሎ። ፎረም ዘላቒ ልምዓት ኣፍሪቃ ሎም መዓልቲ እዩ ተጀሚሩ። እቲ ፎረም ኣብ ዘላቕን ሓቋፍን ሳይንስን ሓበሬታን መሰረት ኣብ ዝገበሩ መፍትሕታት ፈጠራ ዕድል ስራሕን ዕቤት ኢኮኖሚ ኣብ ምቅልጣፍን ኣጀንዳታት 2063 ክውን ምግባር ኣብ ትሕቲ ዝብል መሪሕ ሓሳብ ዝካየድ ዘሎ እንትኸውን፣ ብምትሕብባር ኮሚሽን ኢኮኖሚክ ኣፍሪቃ፣ ውድብ ሕቡራት መንግስታትን መንግስቲ ዩጋንዳን እዩ ተዳልዩ። ኢትዮጵያ እውን ብማዕርግ ሚኒስትር ኣማኻሪ ጉዳያት ባህልን ስፖርትን ቀዳማይ ሚኒስትር ኣይተ ቀጀላ መርዳሳ ብዝተመርሐ ጉጅለ ልኡኽ እናተሳተፈት እያ ትርከብ። ነበር ቀዳማይ ሚኒስትር ኣይተ ሃይለማርያም ደሳለኝ ሓዊሱ መራሕቲ ዝተፈላለያ ሃገራትን ዓለም ለኸ መሓዙት ልምዓት ዝተፈላለዩ ትካላትን ኣብቲ ፎረም ይሳተፉ ኣለዉ። ፕሬዚደንት ዩጋንዳ ዩዌሪ ካጉታ ሙሴቬኒ ኣብቲ ፎረም ተረኺቦም ከም ዝበልዎ፣ ዘላቒ ልምዓት ኣፍሪቃ ንምቅልጣፍ ኣፍሪቃ ኣቕራቢት ጥረ ኣቕሑ ካብ ምዃን ተላቒቓ ብጸጋታት ዝማዕበለ ውጽኢት ናብ ዕዳጋ ዓለም ብምቕራብ ተረባሕነታ ክተረጋግጽ ይግባእ። ዞባዊ ኢኮኖሚያዊ ውህደት ምጥንኻር እውን ተረባሕነት ኢኮኖሚ ኣፍሪቃ ከም ዘቀላጥፍ ሓቢሮም። እቲ ፎረም ኣፈጻጽማ ከም ኣቆጻጽራ ኤውሮጳ ኣብ 2015 ዝጸደቐ ሽቶታት ዘላቒ ልምዓት 2030 ከምኡ እውን ኣጀንዳታት ሓቋፍን ዘላቒ ልምዓትን 2063 ከም ዝግምግም ትጽቢት ይግበር። ትግበራ ሽቶታት ዘላቒ ልምዓት እቶም ዝተረፉ 5 ዓመታት ኣመልኪቱ እውን ኣብቲ ዝተዳለወ ሰነድ ምኽረ ሓሳብ ክዝቲ እዩ። ዘላቕን ሓቋፍን ከምኡ እውን ሳይንሳውን ብሓበሬታ ዝተደገፈን መፍትሒ ንዕዉትነት ትልሚ ዘላቒ ልምዓት 2063 ኣፍሪቃ ዝተባህለ ሰነድ ውሳነ ሓሳብ ካምፓላ ከጽድቕ እዩ ተባሂሉ ትጽቢት ይግበር። እቲ ፎረም ክሳብ 3 ሚያዝያ 2017 ዓመተ ምህረት ከም ዝጸንሕ ሓበሬታ ኤምባሲ ኢትዮጵያ ኣብ ካምፓላ ኣመላኺቱ ኣሎ። ጉጅለ ልኡኽ ማእኸል ወተሃደራዊ ሪሶርስ ናይጀርያ ስራሕቲ ለውጢ ዋና ቤት ዕዮ ፖሊስ ፌደራል ኢትዮጵያ ተዓዚቡ። ኣብ ዑደቶም ድማ ዘበናዊ መራኸቢ ፖሊስ፣ ዲጂታል ሬድዮ፣ ማእኸል ኮንትሮል ኮማንድ፣ ቀጥታ መቐበሊ ሓበሬታ፣ መተግበሪ ተሳትፎ ዜጋታትን ዘበናዊ ካሜራን ናይ ድሕንነት መሳርሒ ዝተገጠመለን ተሽከርከርቲን ተዓዚቦም። ኣባላት እቲ ጉጅለ ልኡኽ ኣብ ዑደቶም ብዝረኣይዎ ነገር ከም ዝተሓጎሱ ብምግላጽ፣ ንላዕለዎት ኣመራርሓ እቲ ትካል ምስግና ምቕራቦም ሓበሬታ ፖሊስ ፌደራል ኣመላኺቱ ኣሎ። ኣብ ምክትታል መኣዲ ዜና ኢቲቪ ትግርኛ ከም ትርከቡ ክቡራት ተኸታተልቲ፣ መሪጽኩም ስለ ትከታተሉና ነመስግነኩም። ሕዚ እውን ምሳና ጸንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ርክክብ ስልጣን ግዜያዊ ፕሬዚደንት ክልል ትግራይ እንትትግበር ዝተዳለወ ልኡኽቶ ሰነድ ቃል ኪዳን ብመሰረት ስምምዕነት ፕሪቶርያ ንሰላም ዘዕስል ምዃኑ ተገሊጹ። ካብቲ ስምምዕ ሰላም ዝተወሰደ እቲ ሰነድ ቃል ኪዳን ተጀሚሩ ግን ዘይተዛዘመ ከይዲ ምምላስ ተፈናቐልቲ፣ ምፍታሕ ዕጥቅን ካልኦት ቁልፊ ጉዳያትን ዝተኻተትሉ እዩ ተባሂሉ። ንጸብጻብ ይመር ኣደም ኣብርሃም ፍስሃ። ንስምምዕ ሰላም ፕሪቶርያ ስዒቡ ኣብ ትግራይ ግዝያዊ ምምሕዳር ናይ ምጥያሽ ስራሕቲ ድሕሪ ምትግባሩ፣ ዋላ እኳ ገና ብዙሓት ስራሕቲ ዝተርፍዎ እንተኾነ፣ ማሕበራውን ቁጠባውን ሓዊሱ ካልኦት እወንታዊ ምንቅስቓሳት ኣብ ዝሓለፉ 2 ዓመታት ብርእሰ ምምሕዳር ኣይተ ጌታቸው ረዳ ተወጊኖም እዮም። ስለ ዝኾነ ድማ ሕጊ መሰረት ገይሩ ዝተዛዘመ ሓላፍነት ግዝያዊ ርእሰ ምምሕዳር ጌታቸው ረዳ ሓዱሽ ርኽክብ ስልጣን ተገይሩ ብሌተናል ጀነራል ታደሰ ወረደ ተተኪኡ እዩ። እዚ ሰላማዊ ስግግር ኣብ ዝተገበረሉ እዋን ኣፈፃፅማ ስራሕቲ እቲ ሓዱሽ ግዝያዊ ርእሰ ምምሕዳር ንምፍፃም ሰነድ ቃል ኪዳን ተዳልዩ እቶም ሓድሽ ዝተሾሙ ርእሰ ምምሕዳር ፌርምኦም ኣንቢሮምሉ እዮም። ካብቲ ሰላም ስምምዕ ዝተቐድሐ እቲ ሰነድ ቃል ኪዳን ብዋናነት ሸሞንተ ጉዳያት ብዝርዝር ዘቐመጠ እንትኸውን፣ ተጀሚሩ ዝተኾለፈ ምምላስ ተፈናቐልቲ፣ ኣብ ዝሓለፈ ተጀሚሩ ዝተቋረፀ ዕጥቂ ናይ ምፍታሕ ስራሕቲ ምቕፃልን ካልኦት ቁልፊ ጉዳያትን እውን ኣካቲቱ እዩ። ነዚኦም ብምትግባር ድማ እቲ ተጀሚሩ ዘሎ ዘላቒ ሰላም ህዝቢ ናይ ምርግጋፅ ስራሕቲ ብቐዳምነት ክውገን ከም ዝግባእ ነበር ግዝያዊ ርእሰ ምምሕዳር ኣይተ ጌታቸው ረዳ ገሊፆም። ከሰልፎችና ከስብሰባዎች ይልቅ ስራዎች ላይ ትኩረት ማድረግ የህዝባችንን ችግር፣ የህዝባችንን ስቃይ የምናሳጥርበት ሁኔታ እንደምንመርጥ ያለኝን እምነት መግለጽ እፈልጋለሁ። ካብ ሰልፍታትን ኣኼባን ኣብ ስራሕ ጥራሕ ትኹረት ምግባር ጸገም ህዝብና እንሕጽረሉ ኩነታት ክንመርጽ ዘለኒ እምነት ክገልጽ ይፈቱ። በዚ ኣጋጣሚ እዞም ስራሕቲ ንምውጋን ድሌት ሰላምን ለውጥን ህዝቢ ተጠናኺሩ ክቕጽል ንምግባር ኣብ ዝተጀመረ ምንቅስቓስ ብቕኑዕ ልቦናን ሙሉእ ዓቕምናን ከም እንረባረብ ኣነ ብወገነይ ዓቕመይ ዝፈቐዶ ክሰርሕ ምዃነይ በዚ ኣጋጣሚ ከረጋግጽ ይደሊ። ነቲ ሰነድ ቃል ኪዳን ንምፍራም ሓላፍነት ዝተረከቡ ሌተናል ጀነራል ታደሰ ወረደ፣ ሰላም ሓሊኻ ሕቶ ህዝቢ ክፍታሕ ምግባር ቀዳምነት ዝወሃቦ ስራሕ እዩ ኢሎም። ዋናው ቀጣይ ስራም ሰላምን ይዞ ሰላምን አረጋግጦ የህዝቡ ጥያቄን መፍታት፣ ፕሪቶሪያ ስምምነትን ሙሉ በሙሉ እንዲተገበር ማድረግና እቲ ቀንዲ ስራሕና ዝኸውን ሰላም ኣረጋጊጽካ ሕቶ ህዝቢ ምፍታሕ፣ ስምምዕ ሰላም ፕሪቶርያ ሙሉእ ንሙሉእ ክትግበር ምስራሕን እቲ ሕዚ ዘሎ ወጥሪ ክሃድእ ብምግባር ኩሉ ፖለቲካዊ ኣካይዳና ለውጢ እንገብረሉን ከምኡ እውን ድሌት ለውጢ መናእሰይ እነሳኽዐሉን ኩነታት ክፍጠር እዩ ዝብል እምነት ኣለኒ። ብዘተን ኣገባብ ሕግን ዝተገብረ እቲ ርክክብ ስልጣን ድሕሪ ሕዚ ከም ባህሊ ክልመድ ኣለዎ ዝበሉ ቀዳማይ ሚኒስትር ኣብይ ኣሕመድ፣ ድሌት ሰሪሕኻ ምልዋጥ ህዝቢ ጋህዲ ንክኸውን መንግስቲ ፌደሪኢ ሓገዝ ከም ዝገብር እውን ተዛሪቦም። እንደሚወራው ሳይሆን በሰላም፣ በንግግር፣ በህግ አግባብ የስልጣን ሽግግር የማድረጉ ሂደት ባህል እንዲሆን። ከምቲ ዝውረ ዘይኮነስ ብሰላም፣ ብዘተን ኣገባብ ሕግን ስግግር ስልጣን ናይ ምግባር ከይዲ ባህሊ ክኸውንን መለክዒ ኢትዮጵያ እውን ክኸውንን እናተመነኹ፣ ኣይተ ጌታቸው ረዳ ኣብ ዝሓለፈ እዋን ካብ ዝገበርዎ ብተወሳኺ ኣብ ዝቕጽሉ እዋናት እውን ምስ መንግስቲ ፌደራል ኮነ ክልል ኣብ ዓውዲ ፖለቲካ እወንታዊ ግደ ከም ዝጻወቱ ዘለኒ እምነት ንምግላጽ ይፈቱ። ዘላቒ ሰላም ብምምጻእ እታ ክልል ናብ ዴሞክራሲያዊ መረጻ ድልውቲ ንምግባር ካብ ስምምዕነት ሰላም ፕሪቶርያን ሉዓላውነት ሃገርን ወጻኢ ዝኾኑ ምንቅስቓሳት ጠጠው ክብሉ ምግባር፣ ስርዓት ሚድያን ኮሚኒኬሽንን እታ ክልል ኣብ ምጥንኻር ምትእስሳር ህዝብታት ዘድሃቡ ስራሕቲ ክስርሑ ከም ዝግባእን ዘቐመጠ እቲ ሰነድ ቃል ኪዳን ኣንፈት መፈጸሚ ግዝያዊ ምምሕዳር መጻኢ ሓደ ዓመት ኮይኑ ናብ ስራሕ ኣትዩ ኣሎ። ኣብ ክልል ኦሮሚያ ዞባ ጉጂ ሎም ዘበን ኣብ እዋን ጽድያ ልዕሊ 256,000 ሄክታር መሬት ብምህርቲ ንምሽፋን እናተሰርሐ ከም ዘሎ ቤት ጽሕፈት ሕርሻ እቲ ክልል ኣፍሊጡ። መፍረያይነት ሓረስቶት ንምዕባይን እታወት ሕርሻ ንምምላእ ይስራሕ ከም ዘሎ እውን ተገሊጹ። ኣስረሳው ወጌሸን ዘዋደዶ ጸብጻብ ሙሉ ብርሃን ግርማይ። ኣብ ክልል ኦሮሚያ ዞባ ጉጂ ዝርከቡ ሓረስቶት ዝተፈላለዩ እዋናት ብምጥቃም ኣብ ዓመት ክሳብ ሰለስተ ግዜ የፍርዩ ምህላዎም ገሊጾም። ኣብቲ ዞባ ሓረስቶት ጣብያ ዱላ ረዲ ዝኾኑ ሓረስታይ ወገኔ ክፍሉን ዳዲ ደርሶ እቶት ሕርሻ ደንጉዩ ከም ዝቐረበሎም ሓቢሮም፣ ዝናብ ጽድያ ብምጥቃም ዝተፈላለዩ ዘራእቲ ምዝርኦም ኣረዲኦም እዮም። ዘንድሮ ትንሽ በቆሎ ወደ ኋላ ሆኖ ነበረ። አዝመራችን በወቅቱ በቆሎ አላገኘንም። ሎም ዘበን ምሸላ ባሕሪ ደንጉዩና እዩ ነይሩ። ኣብ እዋኑ ፍርያት ምሸላ ባሕሪ ኣይረኸብናን። ኣብዚ ሕዚ እዋን ድኹዒ እናተጠቐምና ኢና ዘለና። ምህርትና እውን ኣብ ጽቡቕ ኩነታት እዩ ዘሎ። በቆሎ አሁን እየተከልን ያው ሁሉ በማዳበሪያና ምሸላ ባሕሪ ንዘርእ ኢና ዘለና። ድኹዒ ብዝምልከት ቢሮ ሕርሻ ኣብ እዋኑ ኣየቕርበልናን። እቲ ሕርሻ ከም ትርእይዎ እዩ። ናብ ድሕሪት ዝተረፍናሉ ምኽንያት ኣብ ቀረብ ጸገም ስለ ዘሎ እዩ። ከም ሓረስታይ ወገኔ ገረመው ዝኣመሰሉ ሓረስቶት እቲ ከባቢ ድማ ሕርሻኦም ብዘርኢ ንምሽፋን ይሰርሑ ከም ዘለዉ ኣረዲኦም እዮም። ማሳ ወደ አራት ጥማድ በላይ ነው። እቲ ሕርሻ ልዕሊ ኣርባዕተ ጽምዲ እዩ። እዚ መበል ሳልሳይ እዩ። ኣብ ራብዓይ ኢና ንዘርእ ዘለና። ድኹዒ ኮነ ምሸላ ባሕሪ ካብ ቢሮ ሕርሻ ኢና ንረክብ። እቶም ሓረስቶት ብበዓል ሞያ ሕርሻ ዝተዋሃቦም ሓገዝ ብምክትታልን ዝቐረበሎም እታወት ሕርሻ ብምጥቃም ዝሓሸ ምህርቲ ንምርካብ ይጽበዩ ከም ዘለዉ ኣረዲኦም እዮም። በክላስተር አንድ ላይ ተሳስረን ጥሩ ደረጃ ምርት፣ ጥሩ ምርት እናገኛለን ብለን። ብክላስተር ብሓባር ተወዲብና ጽቡቕ ምህርቲ ንምርካብ እናሰራሕና ኢና ዘለና። ኣብ 1 ሄክታር ክሳብ 80 ኩንታል ይርከብ እዩ። ኣብ ዞባ ጉጂ ኣብ እዋን ጽድያ ልዕሊ 256,000 ሄክታር መሬት ብዘርኢ ዝተሸፈነ እንትኾን፣ ካብዚ እውን ልዕሊ 6.5 ሚልዮን ኩንታል ምህርቲ ትጽቢት ከም ዝግበር ምክትል ሓላፊ ቤት ጽሕፈት ሕርሻ እቲ ዞባ ዝኾኑ ኣይተ ቂልጦ ጄማ ገሊጾም እዮም። ጉጂ ዞን ሶስቱም የግብርና አግሮ ኢኮሎጂዎች የሚባሉት። ዞባ ጉጂ እቶም ሰለስተ እዋናት ሕርሻ ይጥቀመሎም እዩ። ሎም ዘበን ኣብ እዋን ጽድያ 256,000 ሄክታር ተዳልዩ እዩ። ካብዚ ድማ 6.5 ሚልዮን ኩንታል ምህርቲ ክንረክብ ትጽቢት ይግበር። ኣብቲ ዞባ ምህርትን መፍረያይነት ሓረስቶት ንምዕባይን ጸገም ቀረብ እታወት ሕርሻ ንምፍታሕ እናተሰርሐ ከም ዘሎ እውን እቶም ምክትል ሓላፊ ሓቢሮም እዮም። በጊዜም አለመቅረብ፣ ዋጋም ከፍ ከማለቱ፣ እዚህ አካባቢ ካለመገኘቱ የመዘገየት አይነት ገጥሞናል። ከህዝብ የሚነሳው ጥያቄዎች እነዚህ ነው። በተሻለ ኣብ እዋኑ ብዘይምቕራቡን ዋግኡ ብምዃሩን ምኽንያት ቁሩብ ምድንጓይ ተፈጢሩ እዩ። ካብ ህዝቢ እውን እዚ ሕቶ ተላዒሉ እዩ። ነዚ ንምፍታሕ እውን ፈቲንና ኢና። ኣብ ዞባ ጉጂ ኣብዚ እዋን ጽድያ ንምልማዕ ካብ ዝተተለመ 256,000 ሄክታር መሬት ልዕሊ 65 ሚእታዊ ዝኾን ብዘርኢ ተሸፊኑ እዩ። ዜና ዕዳጋ። ኩባንያታት ኔዘርላንድስ ኣብ ኢትዮጵያ ዘለዎም ተሳትፎ ኢንቨስትመንት ንኸጠናኽሩ ጻውዒት ቀሪቡ። ሚኒስትር ጉዳያት ወጻኢ ዶክተር ጌዲዮን ጢሞቴዎስ ኩባንያታት ኔዘርላንድስ መመሓየሺ ኢኮኖሚ ዝፈጠሮ ምቹው ዕድል ብምጥቃም ተሳትፎ ኢንቨስትመንቶም ንኸጠናኽሩ ጻውዒት ኣቕሪቦም። እቶም ሚኒስትር ምስ ኣምባሳደር ኔዘርላንድስ ኣብ ኢትዮጵያ ክሪስቲን ፒሬን ክልቲኣዊ ርክብ ክልቲኤን ሃገራት ብዝበለጸ ምጥንኻር ኣብ ዝከኣለሎም ጉዳያት ተዛትዮም። እቶም ሚኒስትር ኣብ ዘተኦም ኣብ እዋናዊ ኩነታት ኣፈጻጽማ ስምምዕነት ሰላም ፕሪቶርያን ዞባዊ ሰላምን ድሕነትን ጠሚቶም ገለጻ ገይሮም። ካብዚ ብተወሳኺ መንግስቲ ዘካየዶ ኩለመዳያዊ መመሓየሺ ኢኮኖሚ ምቹው ዕድል ኢንቨስትመንት ከም ዝፈጠረ ምሕባሮም ሓበሬታ ሚኒስቴር ጉዳያት ወጻኢ ኣመላኺቱ። እዚ ዕድል ንምጥቃም ኩባንያታት ኔዘርላንድስ ኣብ ኢትዮጵያ ዘለዎም ተሳትፎ ኢንቨስትመንት ኣጠናኺሮም ንክቕጽሉ ጻውዒት ኣቕሪቦም። ዜናዊ መሰናዶታትና ቅድሚ ምዝዛምና ቀንዲ ቀንዲ ነጥብታትና ክነዘኻኽረኩም። ፕሬዚደንት ታዬ ኣጽቀሥላሴ ምስ ኣቦ መንበር ኮሚሽን ሕብረት ኣፍሪቃ መሓሙድ ዓሊ ዮሱፍ ተዛትዮም። ቤት ምኽሪ ብሄራዊ ድሕነት 1 ሚያዝያ 2017 ዓመተ ምህረት ብዝገበሮ ኣኼባ ሃገራዊ፣ ዞባውን ዓለም ለኻውን ኩነታት ገምጊሙ። ብፍልጠት ብቑዓት ዝኾኑ ኣመራርሓን ሰብ ሞያን ንምፍራይ ዝበረታታዕ ስራሕ ይስራሕ ኣሎ ክብሉ ዶክተር ቢቂላ ሁሪሳ ገሊጾም። ማዕዲ ዜና ናብዚ ዛዚምና ኣለና። ስለምክትታልኩም ነመስግን። ጌታቸው ኣለም ምስ መላእ ሰብ ሞያ ስቱድዮ ሓቢረኩም ነይረ። ኣብ በብዘለኹሞ ምስ ተረፉ ምድላዋትና ሰላም ግዜ ንክኾነልኩም ትምኒትና እዩ።